እግዚኣብሔር ኣምላኽ መስገን። ደሓን ዶ ሓዲርኩም? ንኣምላኽ ከመስግኖ ስለዚ ግዜ እዚ ኣብ ማእኸልኩም ከምዚ ኢለ ክርከብ እግዚኣብሔር ዕድል ስለ ዝሃበኒ፣ ፎር ግራንትድ ኣይንወስዶን ኢና። ኣምላኽ ክሳዕ ሕጂ ብዕድመ ኣጽኒሑ ከምዚ ኢልና ክንራኸብ ኣኽኢሉና ኣሎ። እንድዒ ድሕሪ እቲ ኮቪድ ሕጂ መጀመርታ ድየ ዝመጽእ ዘለኹ ዋላ ቅድሚ ሕጂ መጺኤ ኣይፈለጥኩን። ብብዙሕ ሓሊፍና ኣሎና። እግዚኣብሔር ክሳዕ ኣብዚ ኣብጺሑና ኣሎ። ረድኤት ካብ ኣምላኽ ተቐቢልና ኣሎና። እግዚኣብሔር ኣምላኽ መስገን። ካብ ዘለናዮ ቦታ ሓፍ ክንብል ኢና። ኣብ ቀዳማይ ቆሮንቶስ ምዕራፍ 1 ካብ ቁጽሪ 1 ጀሚርና ክሳዕ ቁጽሪ 12 ዘሎ ከነንብቦ ኢና። ንእሽቶ ኣብ ቁጽሪ 10 ክሳዕ 12 ዘሎ ገለ ንእሽተይ ሓሳብ ክንካፈል ኢና ሎም መዓልቲ። ጳውሎስ ብፍቓድ ኣምላኽ ሃዋርያ የሱስ ክርስቶስ ክኸውን እተጸውዐ፣ ሰስተኔዎስ ከኣ ሓውና። ነታ ኣብ ቆሮንቶስ ዘላ ማሕበር ኣምላኽ ብክርስቶስ የሱስ እተቐደሱ፣ ቅዱሳን ንምዃን እተጸውዑ፣ ኣብ ኩሉ ስፍራ ኣብኦምን ኣባናን ስም ጐይታና የሱስ ክርስቶስ ምስ ዝጽውዑ ዘበሉ ኹላቶም። ካብ እግዚኣብሔር ኣቦናን ካብ ጐይታና የሱስ ክርስቶስን ጸጋን ሰላምን ንኣኻትኩም ይኹን። ኣነ ከምቲ ምስክር ክርስቶስ ኣባኻትኩም ዝጸንዐ፣ ስለቲ ብክርስቶስ የሱስ እተዋህበኩም ጸጋ ኣምላኽ ብኹሉ ቃል፣ ብኹሉ ፍልጠትን ብኹሉ ብእኡ ስለ ዝሃብተምኩም፣ ኩሉ ሳዕ ብዛዕባኹም ንኣምላኸይ ኣመስግኖ ኣለኹ። ምግሃድ ጐይታና የሱስ ክርስቶስ እናተጸቤኹም፣ ብሓደ ውህበት ጸጋ እኳ ከይጐደልኩም፣ ንሱ ድማ ብመዓልቲ ጐይታና የሱስ ክርስቶስ ብዘይ ኢንታ ክትኮኑ ክሳዕ መወዳእታ ከጽንዓኩም እዩ። እቲ ናብ ሕብረት ወዱ የሱስ ክርስቶስ ጐይታና ዝጸውዓኩም ኣምላኽ እሙን እዩ። ግናኸ ኣሕዋተየ፣ ኣባኻትኩም ክርክር ከም ዘሎስ ብዛዕባኹም ሰብ ቤት ቆሎኤ ነጊሮምና ኣለዉ። እዚ ማለት ነፍሲ ወከፍኩም ኣነ ናይ ኣጵሎስ እየ፣ ኣነስ እባ ናይ ጳውሎስ እየ፣ ኣነስ እባ ናይ ኣጵሎስ እየ፣ ኣነ ናይ ኬፋ፣ ኣነስ ናይ ክርስቶስ እየ ከም እትብሉ፣ እዚ እየ ዝብል ዘለኹ። ኣሕዋተየ፣ ኩላትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር፣ ምፍልላይ ከይህልወኩም እምዕደኩም ኣለኹ ይብል። እግዚኣብሔር ኣምላኽና፣ ነመስግነካ ኣሎና ስለዚ መዓልቲ እዚ። ወእግዚኣብሔር፣ ኣብ ዕድሜና ስለ ዝወሰኽካልና፣ ክንሕጎሰሉ እውን ስለ ዝሃብካና፣ ኣንታ ትንፋስን ህይወትን ኩሉ ነገርን ንኹሉ ትህብ ኣምላኽ፣ እዚ ዕድል እዚ ስለ ዝሃብካና ነመስግነካ። ስለቲ ብወድኻ ብክርስቶስ የሱስ ዝሃብካና ምድሓን ነመስግን። ወእግዚኣብሔር፣ ንዘለኣለም ምሳኻ ክንነብር፣ ኣብ ቅድሚ ገጽካ ክንነብር፣ ወእግዚኣብሔር፣ ኣብ ቅድሚ ገጽካ ናይ ሓጎስ ጽጋብ ከም ዘሎ ብቓልካ ነጊርካና ኣለኻ እሞ፣ ኣብቲ ናይ ሓጎስ ጽጋብ ዘለዎ ብዘይንገር ሓጎስ እናተሓጎስና ክንነብርሲ፣ ዘይንገር ውህበት ስለ ዝሃብካና ነመስግነካ። ሕጂ ኸኣ ወእግዚኣብሔር፣ እቲ ብደም ወድኻ የሱስ ክርስቶስ ዝዓደግካዮ ህዝቢ ኣብ ቅድሜኻ እንሆ፣ ንቓልካ ኸኣ ኣንቢብናዮ ኣለና። ደገ ቃልካ ክትከፍተልና፣ ክትዛረበና፣ ክትምህረና፣ ወእግዚኣብሔር ክትምዕደና ንጽሊ ብስም የሱስ ክርስቶስ፣ ኣሜን። እግዚኣብሔር ኣምላኽ መስገን። ኣብ ዘለናዮ ቦታ ኮፍ ክንብል ኢና። ቀረንቶስ ኣብ ግሪኽ ዘላ ሓንቲ ወደብ እያ። ብክልተ ሸነኽ ዘለዋ ወደብ ማለት እዩ። ከምዚ ወሽመጥ ኮይና ተራኽብ እያ። ሃዋርያ ጳውሎስ ናብዛ ቦታ እዚኣ ከይዱ ወንጌል ክሰብኽ ከሎ፣ መብዛሕትኦም ኣረማውያን እዮም ዝነበሩ። ኣረማውያን ብምንባሮም ከዓ ንጣዖታት ዝሰግዱ፣ ብዙሕ ኣምልኾ ጣዖት ዘለዎም፣ ኣንስቲ ካህናት ዝነበርዎም በቲ እምነቶም፣ እተን ኣንስቲ ከዓ ንኣምላኽ ነገልግል ኣሎና እናተባህለ ኣብቲ መቓድሳቶም ዝሙት ዝግበረሉ ኣዝዩ ዓዲ ርኽሰት እዩ ነይሩ እቲ ከተማ። ነዚ ክንሪኦ ብዙሕ ርሑቕ ምኽያድ ኣየድልየናን እዩ። ኣብቲ ምዕራፍ 6 ካብ ቁጽሪ 7 ጀሚርና ክሳብ 11 ዘሎ ክንሪኦ ንኽእል ኢና። ናብ ከምዚኣቶም ዝመሰሉ ሰባት እቲ ወንጌል ብጳውሎስ ምስ ተሰብከ፣ እቲ ወንጌል ናይ ምልዋጥ ሓይሊ ስለ ዘለዎ፣ ነቲ ህይወቶም፣ ነተሓሳስብኦም፣ ነረኣእይኦም ንብምሉኡ ቀይርዎ። ክነግረና ከሎ ኣብዚ ቃል እግዚኣብሔር ኣብዚ ኣብቲ መጀመርትኡ ኣብቲ ቁጽሪ 1፣ ቁጽሪ 2፣ ነታ ኣብ ቆሮንቶስ ዘላ ማሕበር ኣምላኽ ብክርስቶስ የሱስ እተቐደሱ ኢሉ፣ ነዞም ከምዚኣቶም ዝመሰለ ላይፍ ስታይል ዝነበሮም እቲ ወንጌል ምስ ተሰብከሎም ከም እተቐደሱ። ምቕዳስ ክብለና ከሎ ምጽራይ፣ ምሕጻብ፣ ምንጻህ። እቲ ኣብ ቅድሚ እግዚኣብሔር ክቐርቡ ከለዉ ርኹሳት ኮይኖም ክቐርቡ ዝገብሮም ዝነበረ ህይወቶም እቲ ወንጌል ምስ ተሰብከሎም ከም እተቐደሱ ቃል እግዚኣብሔር ኣብዚ ይነግረና ኣሎ። ኣብቲ ምዕራፍ 6 እውን ኣብ ቁጽሪ 11፣ ገሊኹም ከኣ ከማታቶም ኔርኩም፣ ግናኸ ብስም ጐይታና የሱስ ክርስቶስን ብመንፈስ ኣምላኽናን ተሓጺብኩምን ተቐዲስኩምን ጸዲቕኩምን ኢኹም ኢልዎም። ኣብዚ ከተማ እዚ ወንጌል ምስባኽ ግና ቀሊል ኣይነበረን። ጳውሎስ በቲ ሓደ ሸነኽ ዓዲ ምንዝርና፣ ዓዲ ኣምልኾ ጣዖት፣ በቲ ሓደ ሸነኽ ከኣ ዓዲ ስደት ስለ ዝኾነ፣ ወንጌል ንምስባኽ እውን ኣብኡ ሰጊኡ ከም ዝነበረ እዩ ኣብቲ ግብረ ሃዋርያት ዝነግረና። ምዕራፍ 18 ከይድና ክንሪኦ ከለና፣ ሰጊኡ እውን፣ ተኣሲሩ እውን ብብዙሕ መከራ ኣብኡ ኣብ ዝጸናሓሉ ግዜ፣ የሱስ ክርስቶስ ብራእይ ተገሊጹ፣ ኣብዚ ከተማ እዚ ብዙሕ ህዝቢ ኣሎኒ እሞ፣ ተዛረብ ደኣ እምበር ስቕ ኣይትበል ከም ዝበሎ ኣብቲ ግብረ ሃዋርያት ምዕራፍ 18 ኣብ ቁጽሪ 11 ተነጊሩና ኣሎ። ጳውሎስ ከኣ ክዛረብ ጀሚሩ። ክዛረብ ምስ ጀመረ፣ ኣመንዝራታት ዝነበሩ፣ ግብሪ ሰዶም ዝነበሩ፣ ከምኡ እውን ዘረፍቲ፣ ዓመጽቲ ዝነበሩ፣ እቲ ወንጌል ምስ ተነግረ፣ እቲ ወንጌል ክንገር ከሎ ኸኣ፣ ከምዚ ኣብዚ ተነጊሩና ዘሎ ኣብ ምዕራፍ 2፣ ኣብ ቀዳማይ ቆሮንቶስ ምዕራፍ 2፣ ካብ ቁጽሪ 1 ጀሚርና ክንሪኦ ንኽእል ኢና። ኣሕዋተየ፣ ኣነ ድማ ኣብ ማእከልኩም ከለኹ፣ ብዘይ የሱስ ክርስቶስ ንሱ ኸኣ እቲ እተሰቕለ ሓደ ነገር እኳ ከም ዘይፈልጥ መደብኩ እሞ፣ ናባኻትኩም ክመጽእ ከለኹ፣ ምስኩር ኣምላኽ ብብሉጽ ዘረባ ወይ ብጥበብ ክነግረኩም ኣይመጻእኩን። ኣነ ኸኣ ብድኻምን ብፍርሃትን ብብዙሕ ምንብድባድን እየ ኣባኻትኩም ዝነበርኩ። እምነትኩም ኣብ ስልጣን ኣምላኽ እምበር፣ ብጥበብ ሰብ ምእንቲ ኸይትስረትሲ፣ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር፣ ብዘስድዕ ዘረባ ጥበብ ኣይነበረን ኢሉ ቃል ኣምላኽ ክነግረና ከሎ ንርኢ። ሃዋርያ ጳውሎስ ወንጌል ክሰብኽ ከሎ፣ እቲ ስብከቱ ኣብዚ ትግርኛና ብምርዳእ ኢሉ ተርጒምዎ ኣሎ። ከመይ ገሮም ከም ዝትርጉምዋ ጸጊምዎም እዩ መስለኒ እቶም ኣቦታትና። ግን እታ ቃል ዴሞንስትሬሽን ትብል ትትርጎም ቃል እያ፣ ወይ ከዓ ኤግዚቢት ትትርጎም ቃል እያ። እቲ ወንጌል ክስበኽ ከሎስ፣ እቲ ሳልሳይ ኣካል ስላሴ መንፈስ ቅዱስ ይገሃድ ነበረ። ነቲ ወንጌል ክነግሮ ከሎ፣ ከምቲ ንሰብ ተሰሎንቄ ተነጊሩና ዘሎ፣ እቲ ወንጌል ብሓይሊ መንፈስ ቅዱስ እናተሰነየ ናብኣቶም ክመጽእ ጀመረ። ስለዚ እቲ ሒዝዎም ዝነበረ ሓይሊ፣ ሓይሊ ምንዝርና ድዩ፣ ሓይሊ ግብሪ ሰዶም፣ ሓይሊ ዓመጽ፣ ካብኡ ዝብርትዕ ሓይሊ ናብኣታቶም ክመጽእ ከሎ፣ ወንጌል ክንገር ከሎ፣ መንፈስ እግዚኣብሔር ከኣ ከሰንዮ ከሎ፣ ነቲ ዓትዒቱ ሒዝዎም ዝጸንሐ ሓይሊ፣ ካብቲ ህይወቶም ከልቅቖ ዝኽእል ሓይሊ፣ ክፈትሖም ዝኽእል ሓይሊ፣ ነቲ መቑሕ ኮይንዎም ዝነበረ ክሰብሮ ዝኽእል ዓይነት ሓይሊ ናባታቶም ክመጽእ ምስ ጀመረ፣ እግዚኣብሔር ኣምላኽ ክነግረና ከሎ፣ ይመስገን ኣብዚ ይብለና ኣሎ፣ እታ እምነትኩምሲ ኣብ ስልጣን ኣምላኽ እምበር ኣብ ጥበብ ሰብ ምእንቲ ከይትስረት። ተኽእሎ ኣሎ። ወንጌል ዝሰምዑ ወይ ከኣ ስብከታት ዝሰምዑ ሰባት ገሊኦም እምነቶም ኣብ ጥበብ ሰብ ክትስረት፣ ዘይተድሕን እምነት እያ እዚኣ። ዘይተድሕን ከላስ ኣምሰሉ ዝኾነት ወይ ከኣ ኣፍኣዊት ዝኾነት እምነት ኣላ። እተድሕን እምነት ከኣ ኣላ። እታ እተድሕን እምነት መሰረታ ኣብቲ ስልጣን ኣምላኽ፣ ኣብ ሓይሊ ኣምላኽ እትንብር እምነት እያ። እዛ ዓይነት እምነት እዚኣ ኸኣ ቃል ኣምላኽ ክነግረና ከሎ፣ ወንጌል ክንገር ከሎ፣ መንፈስ ቅዱስ እናሰነየ ክመጽእ ከሎ እዩ ዝኸውን ነገር ከም ዝኾነ እዩ ዝነግረና ዘሎ። ስለዚ እዞም ሰባት እዚኣቶም ብኸምዚ ኣሚኖም፣ ተቐዲሶም፣ ተሓጺቦም፣ ጸርዮም፣ ናይ ክርስቶስ ኮይኖም፣ ኣብ ኣምላኽ ቅቡላት ኮይኖም፣ ኣብ ቅድሚ ኣምላኽ ክቐርቡ ከለዉ እግዚኣብሔር ከም ፈራዲ፣ ንሳቶም ከኣ ከም ኣብ ቅድሚኡ ዝቐርቡ ጸዲቖም፣ ኣብ ቅድሚ ኣምላኽ ክቐርቡ ከለዉ ንሱ ከም ቅዱስ፣ ንሳቶም ከኣ ኣብኡ ክቐርቡ ከለዉ ነጺሆም፣ ሓጢኣቶም እተወሰደሎም፣ ዝጸረየሎም፣ ዝተሓጸበሎም ንጹሃት ኮይኖም፣ እግዚኣብሔር ኣምላኽ ይመስገን። ብኸምዚ ዓይነት ተኣኪቦም፣ ከምዚ ሕጂ ንሕና ኮይንናዮ ዘለና ማሕበር ኮይኖም። እግዚኣብሔር ቅድም ብደረጃ ግለሰባት ይጽውዓና፣ ምስ ጸውዓና ግና ናብ ሕብረት እዩ ዝጽውዓና። ናብ ሕብረት ወዱ የሱስ ክርስቶስ ይጽውዓና፣ ናብ ሕብረት ሕድሕድ ከኣ ይጽውዓና። እግዚኣብሔር ኣምላኽ ይመስገን። ናብ ሕብረት ምስ ተጸውዑ ከኣ ብሕብረት ክነብሩ ትጽቢት ይግበረሎም እሞ፣ ደሓር ኣብዚ ነጊሩና ኣሎ፣ ሓደ ብደረጃ ሰበኻ ማሕበር፣ ካልኣይ ከኣ ብደረጃ ሰበኻታት ማሕበራት። ምኽንያቱ ይነጊሩና ኣሎ። ኣብቲ ቁጽሪ 2 ከምዚ ኢሉና ኣሎ፣ ኣብ ኩሉ ስፍራ ኣብኦምን ኣባናን ስም ጎይታና የሱስ ክርስቶስ ምስ ዝጽውዑ ዘበሉ ኢሉና ኣሎ። እቲ ሕብረት ቅድም ብደረጃ ግለሰባት፣ ብደረጃ ሰበኻ ክህሉ ዝግባእ ሕብረት እዩ። ብድሕሪኡ ግና እተን ሰበኻታት ማሕበራት እውን ኣብ ኩሉ በብዘለውኦ ከለዋስ፣ ኣብ ኩሉ ስፍራን ብስም ሓደ ጎይታና የሱስ ክርስቶስ ዝሰግዳ፣ ሓደ ርድኢት፣ ሓደ ርትዒ፣ ሓደ እምነት ሃልይወን ብሕብረት ክነብራ ከም ዝግባእ እቲ ቃል ኣምላኽ ዝነግረና ዘሎ። እዚ ንኽገብራ ኸኣ ካብቲ ውህበታት ዋላ ሓደ ዝጎደለን ነገር ከም ዘይነበረ ክሳዕ ቁጽሪ 9 ዘሎ ነጊሩና ኣሎ። ስለዚ ሰብ ቆሮንቶስ ናይ ሓቂ ኣመንቲ እምበር ኣምሰሉ ኣመንቲ፣ ኣፍኣውያን ኣመንቲ ኣይነበሩን። ድሑናት እዮም፣ ተቐዲሶም እዮም፣ ነጺሆም እዮም፣ ጸዲቖም እዮም፣ ኣብ ኣምላኽ ተቐባልነት ነይርዎም እዩ። እታ ሕብረት ግን ናብ ሕብረት መጺኦም ነይሮም ክነሶምሲ ክገብርዋ ኣይከኣሉን እሞ፣ ደሓር ካብዚ ቁጽሪ 10 ጀሚሩ ክሳዕ ምዕራፍ 4 መወዳእታ ዘሎ እቲ ናይ ምፍልላዮም ጠንቂ እንታይ ከም ዝኾነ ነጊሩና ኣሎ። ብድሕሪኡ ኣብ ምዕራፍ 5 ኣብ ማእከሎም ምንዝርና እውን ከም ዝነበረ ነጊሩና ኣሎ። ብድሕሪኡ ኣብ ምዕራፍ 6 ንሓድሕዶም ይካሰሱ፣ ኣብ ቤት ፍርዲ እውን ይዋሰዱ ከም ዝነበሩ ነጊሩና ኣሎ። ብድሕሪኡ ብዙሕ ትምህርታት እውን ዝፈላለዮም ነገር ከም ዝነበረ ካብ ምዕራፍ 7 ጀሚሩ ክሳዕ ምዕራፍ 16 ዘሎ ነጊሩና ኣሎ። ነቲ ዝተፈላለዮም ነገር ክነግረና ከሎ ኣብቲ ቁጽሪ 10ን 12ን ቁሩብ ግዜ ኣብኣ እየ ክወስድ ማለት እዩ። ቃል እግዚኣብሔር ኣምላኽ ከምዚ ኢልዎም ኣሎ ኣብቲ ዳሕራይ ክፋሉ። ኣሕዋተየ፣ ኩላትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምዕደኩም ኣለኹ ኢልዎም ኣሎ። ሰለስተ ነገራት ሓደ ክኾኑ ዝገብርዎም ረቑሑ እምዕደኩም ኣለኹ ይብሎም ኣሎ። እቲ ቀዳማይ ሓደ ዘረባ ክትዛረቡ ኢልዎም ኣሎ። ኣብኡ ነዊሕ ግዜ ኣይክወስድን እየ። ብሓደ ልብን ብሓደ ሓሳብን ፍጹም ክትጋጠሙ። እዚ ቅድም ብደረጃ ሰበኻ ማሕበር ክንከውን ከለና ክንገብሮ ዝግብኣና እዩ። ብደረጃ ስድራ ቤት ክህልወና ይግባእ። ብደረጃ ሰበኻታት ክህልወና ይግባእ። እዚ ብትኽክል ከነተግብሮ እንተኽኢልና ብደረጃ ሃገር፣ ብደረጃ ዓለም እውን ጽልዋ ክንገብር የኽእለና እዩ። መጀመርታ ግና ብክርስቶስ የሱስ ምስ ኣመንና እሞ ምስ ተቐደስና፣ ምስ ነጻህና፣ እግዚኣብሔር ናብ ሕብረት እዩ ዝጽውዓና። ናብ ሕብረት ክጽውዓና ከሎ ኣብዚ ነጊሩና ኣሎ፣ ክምዕደና ከሎ ብፍጹም ክትጋጠሙ ኢሉና ኣሎ። እዛ ሓንቲ ቃል እያ እዚኣ ኣብ ክልተ ቃላት ተተርጒማ ዘላ። እቲ ቀዳማይ ካታ ዝብል ቃል ኣለዋ። ብመጠን ብመሰረት ዘስምዕ ትርጉም ዝህብ ቃል እዩ። እቲ ካልኣይ ኸኣ ኣርቲዮስ ዝብል ቃል ብቑዕ፣ ዕጡቕ፣ ምሉእ፣ ፍጹም፣ እተዳለወ፣ ድሉው ዘስምዕ ትርጉም ኣለዋ። ክልቲኤን እተን ቃላት ቅርብ ኢልና ክንርእየን ከለና ብምልኣት ምብቃዕ፣ ብምልኣት ምድላው፣ ብምልኣት ምዕጣቕ ዘስምዕ ሓሳብ። ስለዚ ይብሎም ኣሎ፣ ጎደሎ ብዘይብሉ ብኹሉ መኣዝናት ምሉኣት ክትኮኑ፣ ዕጡቓት ክትኮኑ፣ እተዳለኹም ክትኮኑ እምዕደኩም ኣለኹ ኢሉ ነጊሩና ኣሎ ቃል እግዚኣብሔር። እግዚኣብሔር ኣምላኽ ይመስገን። እታ ቃል ኣብ ሓድሽ ኪዳን 13 ግዜ ንረኽባ ኢና። ንኹላቶም ኣይክንርእዮምን ኢና። ሕጂ ግን ተወሰነ ሓሳባት ርኢ ርኢ ኣቢልና ክንሓልፍ እደሊ። ብመሰረቱ እቲ ቃል ቅድም ክንረኽቦ ከለና ንሓደ ነገር ዝተበላሸወ፣ ንኣብነት ኣብ ማቴዎስ ምዕራፍ 4 ቁጽሪ 21 ነቲ መርበብ ዓሳ ዝገፍሉ መርበብ ምስ ተበላሸወ፣ ኣዕሪኻ፣ ኣቕኒዕኻ፣ እቲ ቅድም ክህቦ እተኣመመሉ ኣገልግሎት ከም ዝህብ ጌርካ ምብቃዕ ዘስምዕ ሓሳብ እዩ ዘለዎ። ስለዚ ብቑዓት ክትኮኑ ክብል ከሎ እግዚኣብሔር ክንድሕን ከለና፣ ከንጽሃና ከሎ፣ ክቕድሰና ከሎ፣ ከጽድቐና ከሎ ክንገብሮ ኢሉ ዝመደቦ መደብ ኣሎ፣ ዝሃበና ዕዮ ከኣ ኣሎ። ንሕና ክንዓሞ ኢሉ ዝሃበና ዕዮ ኣሎ። ስለዚ ንዕኡ ክንገብር ኢልና ክንብገስ ከለና፣ ከምቲ መግፈፍ ዓሳ መርበብ ምስ ተበላሸወ፣ ኣብቲ ህይወትና ገለ ነገር ምስ ገጠሞሲ፣ ከም ብሓድሽ ምዕራይ ዘድልዮ ተዓርዩ፣ ክቐንዕ ዘድልዮ ቀኒዑ፣ ከምቲ እግዚኣብሔር ቅድሚ ምስራት ዓለም ክሓርየና ከሎ፣ ብወንጌል ወዲ የሱስ ክርስቶስ ብመንፈስ ቅዱስ እናሰነየ ክጽውዓና ከሎ፣ ከንጽሃና ከሎ፣ ክቕድሰና ከሎ፣ ንሕና ኣብ ምድሪ ክንነብር እውን ዕድመ ክህበና ከሎ፣ እዚ ክገብሩ እየ ዝብል እማሜ ምኽሪ ዝነበሮ፣ ልክዕ ንዕኡ እንበቅዕ ኮይንና ክንዳሎ እዩ ዝነግረና ዘሎ ቃል እግዚኣብሔር። እግዚኣብሔር ኣምላኽ ይመስገን። እቲ ቃል ንወደ መዝሙር ኮንካ ምብቃዕ ዘስምዕ ሓሳብ እውን ኣለዎ። ኣብ ሓጢኣት እንተወደቕና፣ እንተተጠላለፍና፣ እቶም መንፈሳውያን ዘበልና ነቲ ኣብ ሓጢኣት ዝወደቐን ተጠላለፈን ሰብ ኣልዒልና፣ ኣቕኒዕና፣ ህይወቱ ተመሊሱ፣ ተሓዲሱ፣ ከምቲ ቅድም እግዚኣብሔር ክጽውዖ ከሎ ዝኣመመሉን ዝመደበሉን ኮይኑ፣ ፍቓድ እግዚኣብሔር ኣምላኽ ንኽገብር ምብቃዕ ዘስምዕ ሓሳብ ኣለዎ። ገላትያ ምዕራፍ 6 ቁጽሪ 1። ኣሕዋተየ፣ ሰብ ብሓደ በደል እንተ ተታሕዘ፣ ነዚ ከምዚ ዝበለ ንስኻትኩም መንፈሳውያን ብህዱእ መንፈስ ጌርኩም ኣቕንዕዎ። ንሳ እያ እታ ቃል። ኣቕንዕዎ ክብለና ከሎ፣ ብበደል ከይተተሓዘ ከሎ ናብ ዝነበሮ ህይወቱ ክምለስ፣ ምስ ኣምላኽ ንዘለዎ ሕብረት ናብኡ ክቐንዕ፣ ምስቶም ካልኦት ሰባት ዘለዎ እውን ኣብቲ ቦታ ኣገልግሎት ከኣ እግዚኣብሔር ኣብታ ስጋ ማሕበር ክርስቶስ ክሰርዖ ከሎ ኣብታ ቦታ፣ ኣብ ቦታ ዓይኒ እንተ ደኣ ኣቐሚጥዎ ኮይኑ፣ ኣብ ቦታ ዓይኒ ኮይኑ ዓይኒ ክትህቦ ዝግባእ ኣገልግሎት ንኽህብ። ስለዚ እቲ ቃል ምቕናዕ፣ ምብቃዕ፣ ምድላው፣ ምዕጣቕ ዘስምዕ ሓሳብ ኣለዎ። በቲ ሓደ ሸነኽ ካብ ሓጢኣትካ ተመሊስካ፣ ብበደል ካብ ዝተተሓዝካዮ ተመሊስካ፣ ካብ ዝወደቕካዮ ተንሲእኻ፣ ካብ ተሰበርካዮ ተጸጊንካ፣ ኣብቲ እግዚኣብሔር ኣምላኽ ቅድሚ ምስራት ዓለም ክሓርየካ ከሎ፣ ኣብ ግዜን ኣብ ቦታን ከኣ ብሞት ወዱን የሱስ ክርስቶስን ብዝንገር ወንጌል ብመንፈስ ቅዱስ ገይሩ ክረትዓካ ከሎ፣ ብርሃን ከብርሃልካ ከሎ፣ ናብ ምድሓን ከምጽኣካ ከሎ ዝነበረ መደብ ኣምላኽ ኣብቲ ህይወትካ ብኹሉ ተመዓራሪኻስ ጣጢሕኻ ከምዚ ብጥጡሕ መገዲ ዝኸይድ ዓይነት ሰብ ኮንካ፣ ብፍቓድ ኣምላኽ ንኽትመላለስን ፍቓድ ኣምላኽ ንኽትገብር ምብቃዕ ዘስምዕ ሓሳብ ኣለዎ እቲ ቃል። ኣብ ብዙሕ ቦታ ንረኽቦ ኢና። ኣብ ጢሞቴዎስ ዘሎ ጥራሕ እዚኣ ኣንብብ ከብል እየ። ኣብ ካልኣይ ጢሞቴዎስ፣ ካልኣይ ጢሞቴዎስ ምዕራፍ 3፣ ካብ ቁጽሪ 14። ንስኻ ግና ካብ እንመን ከም እተመሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተመሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ፣ ንሳ እያ እታ ቃል፣ ፈጺሙ ተዳልዩ ተተርጒማ ኣላ ኣብዚ። ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ ኢሉ። እቲ እንዳለወሉን ንዕጠቐሉን ሙሉኣት እንኾነሉን ካልእ፣ እቲ ቀዳማይ ኣብ ገላትያ ዝረኣናዮ፣ ካብ ዝወደቕናዮ ክንትንስእ ከለና፣ ብበደል ካብ ዝተተሓዝናዮ ክንላቐቕ ከለና፣ ካብ ዝረኸስናዮ ክንነጽህ ከለና፣ ናብቲ ምስ ኣምላኽን ምስ ኣሕዋትናን ዝህልወና ጥዑይ ሕብረት ክንምለስ ከለና ኢና ንዳሎ። ካልኣይ ኣብዚ ኸኣ ክነግረና ከሎ፣ እቲ መንፈስ ኣምላኽ ዝነፈሶ ጽሑፍ ክንምገብ ከለና፣ ብኡ ክንመሃር ከለና፣ ብኡ ክንግሰጽ ከለና፣ ብኡ ክንቀንዕ ከለና ኸኣ፣ እቲ ህይወትናስ ናብቲ ፍቓድ ኣምላኽ ይምለስ። ፍቓድ ኣምላኽ ንኽገብር፣ ብፍላይ ከኣ ኣብዚ ሕጂ ንዛረበሉ ዘለና፣ ኣብቲ ሕብረት ኣሕዋት ኣብ ቦታና ኣቲና፣ ልክዕ ኣብቲ ቦታና ከምዚ ኣካላት ስጋና ኣብቲ በቦትኡ ኮይኑ ሰስርሑ ዝሰርሕ ዘሎ፣ ኣብቲ ቦታና ኣቲና፣ ኣብቲ ትኽክል ቦታና ኣቲና፣ እቲ ግን ንሕና ክንገብሮ ዝግብኣና ነገር ክንገብር ድሉዋት ክንከውን ዝገብረና ካልእ መገዲ ኸኣ እቲ መንፈስ ኣምላኽ ዝነፈሶ ጽሑፍ እዩ ኢሉና ኣሎ። ሕልፍ ሕልፍ እናበልኩ እየ ክኸይድ፣ ነዊሕ ግዜ ኣይክወስድን እየ። ከድና ክንርኢ ከለና ኣብ ዕብራውያን ከኣ፣ ዕብራውያን ምዕራፍ 13፣ ቁጽሪ 20፣ ኣምላኽ ሰላም ግና ነቲ ብናይ ዘለኣለም ደም ኪዳን ዓቢ ጓሳ ኣባጊዕ ጎይታና የሱስ ክርስቶስ ካብ ምዉታት ዘተንስኦ፣ ቁጽሪ 21፣ ብየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ብሰናይ ግብሪ ዘበለ ኩሉ ፍቓዱ ንኽትገብሩ የብቅዕኩም። ንሳ እያ እታ ቃል። ኣብዚ ይጽልየልና እዩ ዘሎ፣ ወይ ይጽልየሎም እዩ ዘሎ፣ ወይ ከኣ ብደረጃ ቡራኬ እዩ ዝነግሮም ዘሎ፣ ግን ንሳ እያ እቲ ሓሳብ። ሕጂ እውን እቲ ምብቃዕ ኣብዚ ንምንታይ ምዃኑ ዝያዳ ነጺሩልና ኣሎ። ምብቃዕ፣ ምድላው፣ ምዕጣቕ፣ ፍቓድ ኣምላኽ ንምግባር እዩ። እግዚኣብሔር ኣምላኽ ይመስገን። ነፍሲ ወከፍ ብደረጃ ግለሰብ ኣብዚ ህልዋት እዚ እንተ ደኣ መጺና፣ ኣብቲ ሕብረት ክንመጽእ ከለና፣ እዚ ኣካላት ስጋና ንሓድሕዱ እቲ ሓደ ነቲ ሓደ ኩርኳሕ ከም ዘይከውን ብፍጹም ተጋጢሙ ሰስርሑ ከም ዝሰርሕ፣ ኣብታ ማሕበር ክርስቶስ ከምዚ ዝኣመሰለ ክንህልወና እዩ ዘኽእለና። እሞ እቲ ቃል እምበኣር ሕጂ እቲ ዝነግረና ዘሎ፣ እሱ እዩ ዝነግረና ዘሎ። ነዚ ንኽንገብር ናብዚ ክምለስ እየ፣ ናብዚ ቆሮንቶስ ቀዳማይ ኢሉና ኣሎ። ብሓደ ልቢ ኢሉና ኣሎ ብዚ ትግርኛና። ፍጹም ክትጋጠሙ ብሓደ ልቢ። እቲ ቃል ግና ናዎስ ዝብል ክኸውን ከሎ፣ ብሓሳብ፣ ኣእምሮ፣ ልቦና ዝትርጎም ቃል እዩ። ቅርብ ኢልና ክንሪኦ ከለና፣ እዚ ቃል እዚ እቲ ዘስምዖ፣ እቲ ህልዋተ ኣእምሮ፣ እቲ ስቴት ኦፍ ማይንድ፣ ሓደ ዓይነት ስቴት ኦፍ ማይንድ ክህልወኩም። ከመይ ኮይንና ኢና ብደረጃ ማሕበር ብፍጹም ተጋጢምና ተላጊብና? እታ ማሕበርሲ ከምቲ ኣምላኽ ዝደለያ ክትከውን፣ ንሕና ኸኣ እቶም ግለሰባት ኣብታ ማሕበር ከምዚ ኣካላት ኣብ ስጋና እቲ ንሕና ክንኮኖን ክንገብሮን ዝግብኣና ክንገብር እሞ ኩላትና ብቑዓት፣ ግጡማት፣ ድሉዋት፣ ዕጡቓት ማለት ኩላትናስ ገግብርና ንገብር፣ ኣይድል ዝኾነ ሰብ ዘይብልና ንኸውን ከመይ ጌርና ኢና? ከይተጋራጨና፣ እቲ ሓደ ነቲ ሓደ ዕንቅፋት ከይኮነ፣ ኩላትና ከምዚ ኣብዚ ሂሰን ዘሎ ዓይነት መገድታት ተን መኻይን ክኸዳ ከለዋ በብመስመረን ከም ዝኸዳ፣ ልክዕ ብኸምኡ ዓይነት ከመይ ኮይንና ኢና ንኸይድ? ብሓደ ልቦና፣ ሓደ ህልዋተ ሓሳብ። እቲ ሓሳብናስ፣ እቲ ኣብቲ ትግርኛና ሓደ ኢሉና ኣሎ፣ ኣብቲ ናይ ግሪክ ግን ኣውቶስ እዩ ዝብል፣ ሓደ ዓይነት ሓሳብ። እቲ ኣብ ካልእ ሰብ ዘሎ ሓሳብ ንሱ ንባዕሉ ከኣ ኣብቲ ካልእ ሰብ ኣሎ። እቲ ኣብቲ ካልእ ዘሎ ሓሳብ ከኣ ንሱ ንባዕሉ ኣብቲ ካልእ ኣሎ። ስለዚ ከይተዘራረቡ ከለዉ፣ ዝኾነ ይኹን ከይተባሃሉ ከለውስ ትግጥጥም የብሉ ማለት እዩ። እቲ ብደረጃ ማሕበር ብፍጹም ተጋጢምና ፍጹማን ክንከውን ዝገብረና ኣብዚ ጠቒስዎ ዘሎ ንሱ እዩ። እቲ ካልኣይ ነጊሩና ዘሎ ኣብቲ ትግርኛና ከምዚ ገይሩ ገሊጽዎ ኣሎ። ብሓደ ልብን ብሓደ ሓሳብን ኢሉ ተርጒምዎ ኣሎ። እቲ ሓሳብ ተተርጒማ ዘላ ቃል ኣብዚ ጉኖሜን ትብል ቃል እያ። ሓሳብ፣ ርድኢት፣ ምስትውዓል፣ ርእይቶ። ስለዚ እታ ቀዳመይቲ ህልዋተ ኣእምሮ እዩ ዝገልጽ። እቲ ካልኣይ ግና ርእይቶ፣ ኣረኣእያኻ እውን ሓደ ንባዕሉ ክኸውን እዩ ዝነግረና ዘሎ። ከመይ ገርና ኢና እሞ ኣብዚ ክንበጽሕ ንኽእል ኢልና ክንሓትት ንኽእል ኢና፣ ክንሓስብ እውን ንኽእል ኢና። ኣብዚ ባዕሉ እቲ ቃል ኣምላኽ ነጊሩና ኣሎ። ብክርስቶስ የሱስ ኢሉና ኣሎ። ነቕልበሉ። ከምዚ ኢሉና ኣሎ። ኣሕዋቴ፣ ኩላትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር፣ ምፍልላይ ከይህልወኩም እምዕደኩም ኣለኹ ኢሉና ኣሎ። ቁሩብ ንድሕሪት ምልስ እንተ ደኣ ኢልና ግና፣ ግናኸ ኣሕዋቴ፣ ኣባኻትኩም ክርክር ከም ዘሎ ብዛዕባኹም ሰብ ቤት ቆልኤ ነጊሮሙኒ ኣለዉ። እዚ ማለት ኣነ ነፍሲ ወከፍኩም እናበለ ይቕጽል እሞ፣ ካብዛ ቁጽሪ 1 ጀሚርና ክሳዕ ቁጽሪ 10 ዘሎ ክንርኢ ከለና፣ እታ የሱስ ክርስቶስ ትብል ተደጋጊማ ኣላ። ትሽዓተ ግዜ ተደጋጊማ ኣላ። ዝነግረና ዘሎ ንሱ እዩ። ብፍጹም ክንጋጠም እንተኾይንናስ፣ ካብ ሓደ ገዛ ዝዓበዩ፣ ካብ ሓደ ሰብኣይን ካብ ሓንቲ ሰበይትን እተወልዱ እኳ ክጋጠሙ ኣይኽእሉን እዮም። ፍልልይ ኣሎና። እቶም ገሊኦም እቲ ባእሶም ወለዶም ክሳዕ ዝሞቱ የጸብይዎም እሞ ብድሕሪኡ ኣጸቢቖም ናብ ጋህዲ የውጽዎ ማለት እዩ። እቶም ገሊኦም ግና ንሳቶምን ካልእ ስድራ ቤት ስለ ዝኾኑ፣ ካልእ ከኣ እናወሰኹ ስለ ዝመጹ፣ ካልኦት ከኣ እናኣተዉ ስለ ዝመጹ፣ በዚ ኩሉ እዚ ነናይ ገዛእ ርእሶም ፋሚሊ እናኾኑ፣ ናይ ገዛእ ርእሶም ስድራ ቤት እናኾኑ፣ በተሓሳስባ እውን ዘይጋጠሙ እናኾኑ ይኸዱ እዮም። ንሕና ብዙሕ ድሕረ ባይታ ዘሎና መጺና ንዓባ ንጋጠም እንተበልና ክንጋጠም ኣይከኣለናን እዩ። ነቶም ኣብ ፊልጲ ዝነበራ ክልተ ሓያላት ኣንስቲ፣ ነታ ማሕበር ዳርጋ ኣብ ክልተ ክትግማዕ ዘስግኣኣ ክምዕድ ከሎ ከምዚ ኢሉና ኣሎ። ፊልጲ ምዕራፍ 4። ኣብ ፊልጲ ምዕራፍ 4 ቁጽሪ 2፣ ሓሳበን ብጎይታ ሓንቲ ክትከውን፣ ንኤወድያ እምዕድ፣ ንስንጤከ እውን እምዕድ ኣለኹ። ብጎይታ ኢን ኩሪኦይ፣ ሓሳበን ኣብ ጎይታ ሓንቲ ክትከውን፣ ሓሳበን ኣብ ውሽጢ ጎይታ ሓንቲ ክትከውን፣ ሓደ ሓሳብ ናይ ምዃን፣ ናይ ሓባር ረቋሒ ክህልወን ዝገብር ሓቋፊ፣ ጠርናፊ ኣብ ውሽጢ ክርስቶስ ምዃን እዩ ይብለና ኣሎ ቃል እግዚኣብሔር። እግዚኣብሔር ኣምላኽ ይመስገን። ስለዚ ኣብ ውሽጢ ክርስቶስ ከም ዘለና ንፈልጥ እንተኾይንና፣ እሞ ድማ ኣብ ውሽጢ ክርስቶስ ከም ዘለና ጌርና ንሓስብ እንተኾይንና፣ ኣብቲ ልብና ክንኣምን ንኽእል ኢና። ኣብቲ ልብና ከም እንኣምኖ ከምኡ ጌርና ንገዛእ ርእስና ክንቆጽር ከለና፣ ንገዛእ ርእስኹም ከምኡ ጌርኩም ቁጸሩ ዝብል ጽሑፍ ኣሎና። ክምለስ እየ ናብዚ ኣብ ሮሜ ምዕራፍ 6። ሮሜ ምዕራፍ 6 ብዛዕባ ከመይ ጌርና ክንልወጥ ከም ንኽእል ክነግረና ከሎ፣ ከምዚ ኢሉና ኣሎ ኣብ ቁጽሪ 11። ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም ብክርስቶስ የሱስ ግና ናይ ኣምላኽ ህያዋን ከም ዝኾንኩም ርእስኹም ቁጸሩ። ንገዛእ ርእስኹም ከምኡ ጌርኩም ሕሰቡ። ከምኡ ጌርኩም ቁጸሩ። ንሕና ከምኡ ከም ዝኾንና ጌርና እንተ ደኣ ቆጺርና፣ ኣነ ኣብ ክርስቶስ ኣለኹ ኢልና ንርእስና እንተሓሲብና፣ እቲ ካልእ ምሳይ ዘሎ ሓው ከኣ ኣብ ክርስቶስ ኣሎ ኢልና እንተሓሲብና፣ ነዘን ክልተ ኣንስቲ እዚኣተን ናብ ሓደ ከምጽአን ኢሉ ጳውሎስ ኣቕሪቡልና ዘሎ ኣብዚ ፕሮፖዚሽን እሱ ማለት እዩ። ኣብ ውሽጢ ክርስቶስ ሓሳበን ሓደ ክኸውን፣ እቲ ሓደ ዝገብረና፣ ዝጠምረና፣ ዝጥርንፈና ክርስቶስ እዩ። ኣብዚ ኸኣ፣ ኣብዚ ናብ ቆሮንቶስ ከኣ ነጊሩና ዘሎ መንነት ክርስቶስ ክንመሃር ከለና፣ መን እዩ ክርስቶስ ክንፈልጥ ከለና፣ እንታይ እዩ ገይሩልና ኣብ መስቀል ተሰቒሉ ክመውት ከሎ፣ ካብ ሞት ክትንስእ ከሎ፣ ክዓርግ ከሎ እንታይ እዩ ገይሩልና ኢልና ክንፈልጥ ከለና፣ ሕጂ ኣብ ሰማይ ኮይኑ ዝገብሮ ዘሎ እንታይ እዩ ዝገብረልና ዘሎ? ኣብ ሰማይ ኮይኑ ሕጂ ዝገብሮ ግብሪ ኣለዎ። ማእከላይ ኮይኑ የተዓርቐና ኣሎ። ሊቀ ካህን ኮይኑ ምእንታና ወትሩ ክልምን ይነብር ኣሎ። ጠበቓ ኮይኑ ክንወድቕ ከለና የተንስኣና ኣሎ። ርእሲ መኣዝን ኮይኑ ኸኣ ኩላትና ክንንደቕ ክንህነጽ ይገብረና ኣሎ። ርእሲ ንሕና ኸኣ ኣብታ ስጋ ክርስቶስ ኣካላት ኮይንና ተጋጢምና ክንነብር ይገብረና ኣሎ። ንሱ ጎንዲ ወይኒ ኮይኑ ሓንቲ ዓይነት ህይወት ዘለና፣ ሓንቲ ዓይነት ህይወት ኣብ ኩላትና ፍለው ክትገብር ይገብረና ኣሎ። እግዚኣብሔር ኣምላኽ ይመስገን። በዚ ኩሉ ንሱ ሊቀ ካህንና ኮይኑ፣ ንሕና ኸኣ ካህናት ኣብ ትሕቲ እቲ መሪሕነቱ ኮይንና ንነብር ከም ዘለና እዚ ይነግረና ኣሎ ቃል እግዚኣብሔር። እዚ ኩሉ እዚ ይገብር ከም ዘሎ ክንፈልጥ ከለና፣ እቲ ኣባይ ዝገብር ዘሎ ኣብኡ ኸኣ ይገብር ኣሎ። እቲ ኣባይ ትንቀሳቐስ ዘላ ኢለ ዝኣምና ህይወት ዘለኣለም ኣብኡ ኸኣ ኣላ፣ ኣብኣ ኸኣ ኣላ። የሱስ ክርስቶስ ርእሲ እዩ። ንሕና ኣካል ሓድሕድ ኢና። እቲ ርእሲ ኸኣ ንኹላትና ኣጋጢሙ ኣተሓሒዙና ኣሎ። ኩሉ እቲ ኣካላት ምስ ክርስቶስ የሱስ እናተጋጠመ ንሓድሕዱ ብፍጹም ተላጊቡ፣ ብፍጹም ውህደት ተጋጢሙ ይኸይድ ኣሎ። እቲ ዝገብሮ ዘሎ ሕጂ ክንሪኦ ከለና፣ እቲ ኣብ መጻኢ ዝገብሮ ኸኣ ክመጽእ እዩ ክወስደና። እቲ ንዓይ ዘፍቅረንስ ንዕኡ ኸኣ የፍቅሮ እዩ። እዚ ንዓይ ዘዳልወኒ ዘሎ ንዕኡ ኸኣ የዳልዎ ኣሎ። እቲ ንዓይ መርዓቱ ንክኸውን ዘዳልወኒ ዘሎስ ንዕኡን ንዓኣን ከኣ የዳልዋ ኣሎ። መንነት ክርስቶስን ዝገበሮ ግብርን ኮፍ ኢልና ክንመሃር ከለና ኣብ ሓደ ሓሳብ ክንበጽሕ ከም ዝገብረና እቲ ቃል ኣምላኽ ዝነግረና ዘሎ። ሓደ ልቢ ወይ ህልዋተ ኣእምሮ ይህልወና። ሓደ ሓሳብ ወይ ርእይቶ ይህልወና። ኣረኣእያ ይህልወና። ብዛዕባ ሓዳር ኣረኣእያ ይህልወና ሓደ። ብዛዕባ መውስቦ ሓደ ኣረኣእያ ይህልወና። ኣዚና ኣብታ ግምግም ጸድፊ ንኸይድ ዘለና ኢና ንመስል። ሕጂ ገና ብህይወትና ከለና ሓንሳእ ክልተ ሳዕ እምርዓዉ ኣለዉ። ምርዓዉ ፍትሑ፣ ምርዓዉ ኣለዉ። ግብሪ ሰዶም ዝኾኑ እውን ኣሎ። ካልእ ካልእ እውን ዝኸውን ኣሎ። ስለዚ ሓደ ሓሳብ ክንከውን እንተ ደኣ ኮይንናስ፣ ሓደ ማይንድ ሰት ክህልወና እንተ ደኣ ኮይኑስ፣ መን እዩ ክርስቶስ? እንታይ እዩ ኸ ገይሩ? ክመጽእ ከሎ ዕላምኡ እንታይ እዩ? እንታይ እዩ ዝገብር ዘሎ ሕጂ? ኣብ መጻኢ ኸ እንታይ እዩ ክገብር? ክንምሃር ከለና፣ እቲ ቃል ኣምላኽ ይነግረና ኣሎ። ኣብ ሓደ የምጽኣና እዩ። ኣብ ሓደ ከምጽኣና ከሎ ኸኣ፣ እቲ ነታ ማሕበር ብሕብረት ብፍጹም ተጋጢምና ክንነብር ጎይታ ዝመደቦ ምኽሩ ኣባና ይፍጸም፣ ብኣና ኸኣ ይፍጸም እዩ። እዚ እንተ ጌርናስ፣ ቅድም ብደረጃ እዛ ናትና ማሕበር፣ ብድሕሪኡ ኣብ ሰሜን ኣሜሪካ ዘለዋ ማሕበራት፣ ብድሕሪኡ ኣብ ኤርትራ ዘላ ማሕበራት፣ ብድሕሪኡ ኣብ ዓለም ዘለዋ ማሕበራት፣ እቲ ጽልዋና ንክርስቶስ ንኽመጽእ ዓቢ ነገር ንገብር ኢና ንኸውን። ክንጽሊ ኢና። ጸሊ። እግዚኣብሔር ኣምላኽና፣ ነመስግነካ ኣሎና ስለዚ ህያው ቃልካ እዚ። ወእግዚኣብሔር ንምድሓን ብእምነት ከለብማኻ ዝኽእላ ኢልካና። ቃልካ የለብም እዩ። ንኽንኣምን የለብም፣ ንኽንምለስ የለብም፣ ንኽንቀንዕ ኸኣ የለብም እዩ። ወእግዚኣብሔር እቲ ዝሰማዕናዮ ቃል ብመንፈስካ ኣብቲ ልብና ክመላለሰና፣ ኣብ ኣእምሮና ኸኣ መመሊሱ ክመጸና ክንዝክሮ። ወእግዚኣብሔር ሓሳባት ልብና ምስትንታን ልብና ክኸውን ቃልካ እሞ ከምኡ ክንከውን፣ ፍቓድካ ንኽንገብር ብደረጃ ግልን ብደረጃ ሕብረትን ብፍጹም ተጋጢምና፣ ወእግዚኣብሔር ኣቦ ሓደ ሓሳብ፣ ሓደ ልቢ ኮይንና ፍቓድካ ንኽንገብር ብቑዓት ዕጡቓት ክንከውን እጽሊ። ንህዝብኻ ወድኻ የሱስ ክርስቶስ ክወስዶ ክመጽእ ከሎሲ፣ ወእግዚኣብሔር እቲ ክገብሮ ኢልካ ዝሃብካዮ ዕዮ ፈጺሙ ኣኽቢሩካ ክጸንሕ፣ ከምቲ ወድኻ የሱስ ክርስቶስ በታ እተታሕዘላ ለይቲ፣ ነቲ ኣብ ምድሪ ክገብሮ ዝሃብካኒ ዕዮ ፈጺመ ኣኽበርኩኻ ዝበለ፣ ከምኡ ክብል ክኽእል እጽሊ ብስም የሱስ ክርስቶስ። ኣሜን።